ሰላም ክቡራት ተኸታተልቲ፣ ኣብ ዘለኹሞ ሰላምን ጥዕናን እናተመነኹ፣ ንሎሚ መዓልቲ እምበኣር ኣዝያ ኣገዳሲት ዝኾነት ትምህርቲ ሒዘ ቀሪበ ኣለኹ። ሓቢርና ድማ ንምሃር፣ ሓቢርና ድማ ንዕበ። ኣብ ዘለኹሞ ሰላምን ጥዕናን ተመነኹ፣ ናብ ናይ ሎሚ መዓልቲ ትምህርቲ ክወስደኩም እየ። ቅድሚ ግና ኣዝየ ዘመስግን እቶም ተተባብዑኒ ዘለኹም፣ ክብረት ይሃበለይ። ብጣዕሚ ሎሚ ኣብ ትምህርትና ክንቅጽል ኢና። ቬርደን፣ እዚ ቬርደን ዝበሃል ዘሎ ብዙሕ ጥቕሚ እንድዩ ዘለዎ። ሓደ እዚ ቬርደን ብኸመይ ንጥቀመሉ ዝብል፣ ምናልባት ኣብ ትግርኛ ክትርጉሞ እንከለኻ ምዃን ክኸውን ይኽእል እዩ ኣብ ትርጉም፣ ግን ኣብቲ ሓሳባት ብባይስፒል ጌርና ክንርእዮ ኢና እሞ ሰላም ምክትታል። ኦኬ፣ እቲ ቀዳማይ ኣብ ቬርደን ክትጥቀመሉ ንኽእል ኣብ ምንታይ ተባሂሉ? ሱብጀክት ፕሉስ ቬርደን ኮንጁጌት ትኾን ማለት ይራባሕ እቲ ቨርብ ኩሉ ከምቲ ንፈልጦ ማለት እዩ። ንኣብነት ich komme aus Eritrea፣ komme፣ du kommst aus Eritrea ኢልና ከም ንብሎ ማለት እዩ። እቲ ቬርደን ከዓ ልክዕ ከምኡ ይኸውን ማለት እዩ። ምናልባት ኣብ መወዳእታ ከምኡ ክንገብሮ ኢና። ሕጂ ድሕሪኡ ፕሉስ ኣድጀክቲቭ ይመጽእ፣ እንደገና ከዓ ፕሉስ ኖመን ይመጽእ፣ ወይ ኣድጀክቲቭ ይመጽእ ወይ ከዓ ኖመን ይመጽእ ማለት እዩ። እዚ ከመይ እዩ እንተ ኢልኩም፣ ምናልባት ኣድጀክቲቭ ቅጽል ማለት እንዲ፣ ኖመን ከዓ ስም ማለት እንዲ። ብዛዕባ ኖመን ተማሂርና ኣለና፣ ኣብ ዝሓለፈ ቪድዮ ርኢና ክንሪኦ ንኽእል ኢና። ኣድጀክቲቭ ግን ካልእ መዓልቲ ቪድዮ ሒዘ ክመጽእ ማለት እዩ። ንግዚኡ ግን ከምዚ ንሓደ ነገር ኣነጺሩ ዝነግር ማለት እዩ። ንኣብነት ቀይሕ፣ ጸሊም፣ ነዊሕ፣ ሓጺር ንብሎም ብሓጺሩ እዚኦም ኣድጀክቲቭ ዝበሃሉ ማለት እዩ። ኖመን እንተ ደኣ ኮይኑ ግን ስም ማለት እዩ። ኣልዞ ኣብ ባይስፒል እንተ ደኣ ኬድና ሕጂ ንኣብነት ich werde müde ኢለ ኣለኹ። Ich werde müde። እዚ ማለት እንታይ ማለት እዩ ተባሂሉ ሕጂ ኦረዲ ኣነስ ይደክም ኣለኹ። ኦረዲ ኣይደኸምኩን ኣለኹ፣ ግን እደክም ኣለኹ ንምባል ክንብል እንተ ደኣ ኬድና ich werde müde ንብል። ሶ ንኣብነት ich bin jetzt nicht müde, aber ich fange an müde zu werden። ክደክም ስታይ ኣይደኸምኩን ኣለኹ። ምልክት ድኻም ግን እንታይ ይገብር ኣለኹ? የርኢ ኣለኹ። ናይ ድኻም ምልክት የርኢ ኣለኹ ማለት ich werde müde ንብል። Ich bin müde እንተ ደኣ ኮይኑ ኦረዲ bin እንተ ደኣ ኢልና፣ ich bin müde እንተ ደኣ ኢልና ኦረዲ ደኺምና ኣለና ማለት እዩ። Ich werde müde እንተ ኢልና ግን ክደክምሲ ይጅምር ኣለኹ። Ich fange an ማለት እዩ። ክደክምሲ müde zu werden ከዓ ክደክም ይጅምር ኣለኹ ንብል ማለት እዩ። Bin እንተ ደኣ ኢልና ግን፣ ich bin እንተ ደኣ ኢልና ግን ኦረዲ ደኺምና ኣለና ማለት እዩ። ንኣብነት du wirst alt እንተ ደኣ ኢለስ ኦረዲ ይኣርግ ኣለኹ ማለት፣ du wirst nicht mehr jung ማለት መንእሰይ ይኸውን የለኹ፣ እንታይ ደኣ ይዓቢ ኣለኹ፣ ዕድመይ እንዳወሰኸስ ይኸይድ ኣሎ ንምባል ማለት እዩ። Ich bin alt እንተ ደኣ ኢለ ግን፣ ich bin alt እንተ ደኣ ኢለ ግን ኦረዲ ኣነ ኣሪገ ኣለኹ ማለት እዩ። ኣሪገ ኣለኹ ይብል ኣለኹ ማለት እዩ። Er wird Lehrer እንተ ደኣ ኢለ፣ er wird Lehrer እንተ ደኣ ኢለ፣ er macht eine Ausbildung, um Lehrer zu werden ማለት እዩ። Er wird Lehrer ሕጂ ክብል እንከለኹ መምህር ክኸውን ሲ እንታይ ይገብር ኣለኹ ማለት እዩ? ይመሃር ኣለኹ፣ ኣውስቢልዱንግ ይገብር ኣለኹ፣ ይገብር ኣሎ ብል ኣለኹ። ንኣብነት ንሱ ክኸውን ይኽእል ማለት፣ ንሱስ መምህር ንክኸውን ሲ er macht eine Ausbildung ማለት um Lehrer zu werden ማለት እዩ። መምህር ንክኸውን ሲ ይመሃር ኣሎ ንሱ ንብል ኣለና። Er ist Lehrer እንተ ደኣ ኢልና ግን ኦረዲ እሱ መምህር ኮይኑ ኣሎ። Er ist Lehrer እንተ ኢልና ግን ኮይኑ ኣሎ እሱ፣ ኦረዲ መምህር ኮይኑ ኣሎ ማለት እዩ። Er wird Lehrer እንተኾይኑ ግን መምህር ንክኸውን ማለት እዩ። Ich werde Lehrer እንተ ደኣ ኢልና ንኣብነት ኣነ ባይስፒል ich werde Lehrer እንተ ደኣ ኢለስ መምህር ንክኸውን ሲ እንታይ ይገብር ኣለኹ? Ich mache eine Ausbildung, um Lehrer zu werden ከዓ ይብል ማለት እዩ። ኦረዲ ኣይኮንኩን ኣለኹ ግን ኣብ ሰብዕሉ እዚ እንተ ደኣኒ ich bin እንተ ደኣ ኢለ መምህር ኮይነ፣ ich bin Lehrer እንተ ኢለስ፣ ich bin Lehrer እንተ ኢለ መምህር ኮይነ ኣለኹ ኣለኹ። Ich werde Lehrer እንተ ኢለ ግን መምህር ንክኸውን ሲ ኣብ መስርሕ እመሃር ኣለኹ ማለት እዩ። ንኣብነት ካልእ ባይስፒል እንተ ኢልና ከዓ es wird dunkel እንተ ኢልና ጸልማት ንክኸውን ማለት እዩ። Der Tag endet ማለት እዩ። መዓልቲ ንክውዳእ፣ die Nacht beginnt ማለት እዩ። ለይቲ ከዓ ንክጅምር ኣብ ድሉው መንገዲ ኣሎ ማለት እዩ። ግና ለይቲ ግን ኣይኮነን ኣሎ ወይ ከዓ ጸልማት ኣይኮነን ኣሎ። ድሕሪ ሓደ ደቂቕ እውን ጸልማት ክኸውን ይኽእል ማለት እዩ። ኣልዞ ቢያስከ wir werden Freunde እንተ ኢልናስ እዚ ከዓ ልክዕ ከምኡ ማለት እዩ። Wir sind Freunde እንተ ኢልናስ የዕሩኽ ኢና ማለት እዩ። ኦረዲ የዕሩኽ ኢና። Wir werden Freunde ግን ሕጂ wir lernen uns kennen und mögen uns ማለት ከዓ ሕጂ ንክንላለ ማለት ብሓጺሩ ኢልና ሕጂስ የዕሩኽ ንክንከውን ማለት እዩ። ኣብ መንገዲ ኣለና ንምባል ንጥቀመሉ ማለት እዩ። እንተ ደኣ ንሕና ኣዕሩኽ ኢና ክንብል እንተ ደኣ ግን wir sind sein ኢና ንዛረብ፣ sein ኢና ንብል። ምኽንያቱ wir sind Freunde የዕሩኽ ኢና። Wir sind aus Eritrea ንኣብነት ክንብል ንኽእል ኢና ማለት እዩ። Wir kommen aus Eritrea ማለት እዩ። ኣልዞ ሕጂ ኣስተውዕሉ፣ እታ ንብል ዘለና እቲኣ müde ትብል ዘላ ሕጂ ርኣያ ኣድጀክቲቭ እያ ትኸውን ዘላ። Ich werde müde ትብል ዘላ ኣድጀክቲቭ ትኸውን ኣላ። ሕብሪ ገይረልና ኣለኹ እተን ምሰን ዝኸዳ። ባይስፒል ኣብዛ ካልኣይ ተልና ኸዓ der Fluss alt ትብል ዘላ ኸዓ እታ alt ኸዓ እንታይ እያ? ንእሽተይ፣ ዓቢ፣ ደኺመ ገለ ንብል ከለና ንሱ እውን ኣድጀክቲቭ እዩ ማለት እዩ። እዚኣ ሌረር ትብል ዘላ ግን፣ ሌረር ትብል ዘላ ግን መምህር ማለት እዩ። ኣርቲክል ኣለዎ ንሱ፣ der Lehrer፣ der Lehrer ኢና ንብል። እዚ ኸዓ ኖመን እዩ። ኣርቲክል ዘለዎ ኸዓ ኩሉ ኸዓ እንታይ? ኖመን እዩ ማለት እዩ። ንኣብነት እዛ dunkel ትብል ዘላ ኸ እንታይ እያ? ኣድጀክቲቭ እያ። ምኽንያቱ ጸልማት ስለ ዝኾነ፣ ጸልማት ኣንጻሩ ኸዓ ብርሃን ስለ ዘሎ። መብዛሕትኡ ግዜ ኣንጻር ዘለዎ ጌገ እንታይ ዘለዎ? ብርሃን ጸላም ክንብል እንተ ደኣ ኮይንና፣ ቀይሕ ጸሊም እንተ ደኣ ንብል ተኾይንና፣ ከምዚ ዓይነት እንተ ደኣ ኮይኑ ኩሉ ግዜ ነዊሕ ሓጺር ንብል እንተ ደኣ ኮይንና ኣድጀክቲቭ እዮም ዝበሃሉ። እዚኣ ናይ መወዳእታ ተመልኪትና ከዓ ፍሮይንድ እንተ ኢልና ከዓኒ ኖመን እዩ። ምኽንያቱ die Freunde ስለ ንብል ማለት እዩ። Also ኣብዚኣ ተረዲኣትና ክትከውን ተስፋ ይገብር። ኣብ ካልኣይ Beispiel ድማ ካልኣይ ኣበይና ክንጥቀመሉ ንኽእል? እዚኣ ቀዳመይቲ ንጥቀመላ ዘለና ኣበይና ተባሂሉ sie werden ማለት እዩ። ሓደ etwas ändern sich oder jemand entwickeln sich zu etwas ማለት እዩ። ከምዚ ሓደ ነገር ክቕየር እንከሎ ማለት እዩ። ንኣብነት er werde Lehrer ተባሂልናስ ከምዚ ንሱ ሲ መምህር ንክኸውን እንታይ ይኾን ኣሎ ማለት እዩ። Eine Ausbildung ይገብር ኣሎ፣ ይመሃር ኣሎ፣ ይፅዕር ኣሎ ንብል ማለት እዩ። ይዓቢ ዘሎ ማለት እዩ። ዝኾነ ዝዓብን ነገር ዘሎ etwas ändern እንተ ደኣ ኮይኑ ኣብዚ ሓደ werden ጌርና ክንዛረብ ንኽእል ኢና ማለት እዩ። ብዙሕ ክጠቕመና ይኽእል እዩ። እዚኣ werden ኣጠቓቕማ እንተ ደኣ ፈሊጥናያ ማለት እዩ። Also እቲ ካልኣይ ንጥቀመሉ እንታይ ተባሂሉ ከዓ werden plus Passiv 2 ወይ ከዓ Passivform ማለት። Passiv 2 ማለት እዩ Perfekt ማለት እዩ፣ ሕሉፍ ማለት እዩ። Perfekt ምስ werden ከዓ ምስ ሕሉፍ ጌርና እውን ክንዛረበሉ ንኽእል ኢና። Also ኣብ Beispiel ክንከይድ ኢና ሕጂ። ምናልባት እቲ ሕጊ ናቱ እንታይ ተባሂሉ Subjekt ኣሎ ማለት Subjekt ንፈልጦም ከም በዓል ich፣ du፣ er፣ sie፣ es፣ wir und so weiter ማለት ንሳቶም እዮም እቶም Subjekt ዝበሃሉ ዘለዉ። እቲ werden ከዓ እቲ Verb ማለት እዩ። እቲ Passiv 2 ዝበሃል ዘሎ ከዓ እንታይ ተባሂሉ ከዓኒ እዚ ከዓ Perfekt ማለት እዩ። Ge-Form ዝበሃሉ Perfekt Form Vergangenheit ማለት እዩ። Also ኣብ Beispiel ተኣ መፂና ሕጂ እውን ኣስተውዒልና das Auto wird repariert. Das Auto wird repariert. Jemand repariert das Auto, aber wer ist nicht wichtig ማለት መን ይሰሪሕዋ፣ መን ይዓሪዋ፣ ንስኻ ዲኻ ዓሪኻ፣ ኣነ ዲ ዓሪያ፣ መካኒከር ዲ ዓሪዋ ኣየገድስኒ። እቲ ዘገድስ እንታይ ተባሂሉ das Auto wird repariert ማለት እዩ። እታ ማንኪናስ እንታይ ትዕረላ፣ እታ ማንኪናስ das Auto wird repariert ትዕረላ። መን ዕርያ ኣሎ ግን ኣየገድስኒ። መካኒከር ዝዕርያ ዘሎ ወላ ሓደ ሰብ ዝዕርያ ዘሎ ኣየገድስኒ ማለት እዩ። እዚ እውን ከምዚ ዓይነት ጌርና ክንጥቀመሉ ንኽእል ኢና። Das Auto wird repariert. Also zweites Beispiel. Die Brücke wird gebaut ማለት እዩ። እዚ ኸዓ die Bauarbeiten laufen gerade ማለት እዩ። ይስራሕ ኣሎ ግን መን ሰርሖ ኣሎ? Baustelle ግን መፂኦም ዝሰርሕዎ ዘለዉ፣ ንስኻ ዲኻ መፂኻ ትሰርሖ ዘለኻ፣ ኣነ ዲ መፂአ ዝሰርሖ ዘለኹ ኣይነግርኒ። ግን die Brücke wird gebaut ማለት gerade ሕጂ ይስራሕ ኣሎ ክትብል ኮይና ማለት እዩ እንጥቀመሉ። ካልኣይ እንተ ተባሂልና ከኣ እቲ ሳልሳይ Beispiel ein neues Haus wird gebaut. Das Haus steht, entsteht, aber wir sagen nicht, wer es baut ማለት እዩ። ሕጂ ከምዚ ein neues Haus wird gebaut ማለት እቲ ገዛስ ይስራሕ ኣሎ። እቲ ገዛስ እንታይ ይገብር ኣሎ? ይህነፅ ኣሎ። ህንፃ ይህነፅ ኣሎ ማለት እዩ። ግን መን ይሰርሖ ዘሎ ወላ ሓንቲ ኣየገድስን ማለት እዩ። ኣብዚ ሰዓት እዚ ግን ሕጂ ይስራሕ ኣሎ ማለት እዩ። ሕጂ ይስራሕ ዘሎ። ንኣብነት noch Beispiel ድማ der Brief wird geschrieben. Der Brief wird geschrieben. ሕጂ jemand schreibt den Brief gerade ማለት ሕጂ ይፅሕፍ ኣሎ። መን ይፅሕፋ ዘሎ? ኣነ ደ ዝፅሕፋ ዘለኹ፣ ካልእ ድዩ ዝፅሕፋ ዘሎ፣ እስኻ ኢኻ ትፅሕፋ ዘለኻ፣ እስኺ ዝፅሕፍያ ዘለኺ ግን ኣይነግርኒ። ጥራሕ እንታይ der Brief wird geschrieben። ሕጂ ትፅሓፍ ኣላ እታ Brief ማለት እዩ። ኣብ ከምዚ እውን ንጥቀሞ ኢና ማለት እዩ። እቲ ካልኣይ ናይ werden ኣጠቓቕማ ማለት እዩ። Also ሕጂ እንተ ኣስተውዒልና፣ ኣብዚኣ እንተ ኣስተውዒልና፣ እቲ Subjekt እንብሎ ዘለና ሕጂ ናይ እቲ der Brief እዩ። እቲ der Brief ዝኸውን ዘሎ እንታይ ይኾን ኣሎ? Subjekt ይኾን ኣሎ። እዚ wird ከዓ፣ እታ wird ድማ እቲ konjugieren ትኾን ኣላ፣ ንሳ ከዓ እንተ ኣስተውዒልና። እታ der Brief ትብል ዘላ ከዓኒ፣ die Briefe ነይራ ትኸውን ነይራ፣ werden ምኾነ ነይራ። ግን እዚ Singular ስለ ዝኾነ ግን፣ እንታይ ንበል፣ Singular ስለ ዝኾነ ግን wird ኢልና ኣለና ማለት እዩ። ንኣብነት ኣብዚኣ ኸዓ እቲ Passiv 2 Ge-Form ከዓ geschrieben ኢልና ኣለና። Geschrieben፣ gebaut፣ geschrieben፣ repariert። ምናልባት ኣብታ repariert ትብል ዘላ ንምንታይ repariert ኢልና እንተለና ኣለዉ Verb ge ዘይወስዱ ኣለዉ። ንኣብነት repariert ክኸውን ይኽእል፣ verlassen ክኸውን ይኽእል፣ bekommen ክኸውን ይኽእል und so weiter ማለት እዩ። እዞም ge ዘይወስዱ ኣለዉ Verben ማለት እዩ። ሓደ ካብኣቶም ስለ ዝኾኑ እቲ reparieren፣ እቲ reparieren ሲ ge ኣይወስድን እዩ። Ge repariert ኣይትብልን ኢኻ። እንታይ እያ? Repariert ኢኻ ትብል ማለት እዩ። Also ናይ መወዳእቲ ኣብ werden እንጥቀመሉ ሓደ ነገር እንታይ ተባሂሉ ኸዓ Subjekt plus werden konjugiert ማለት እዩ plus Infinitiv። ሕጂ እቲ Infinitiv ከ እንታይ እዩ? Infinitiv ከዓ እቲ Grundform ማለት እዩ። ኣብ Infinitiv ማለት እቲ en ዝውድእ ማለት እዩ። Grundform ናይ Verben ማለት እዩ። ኣብዚኣ ንጥቀመላ እንታይ ተባሂሉ? ንመጻኢ ነገረ ነገር፣ ንመጻኢ ነገረ ነገር ንዛረብ ተሃሊና werden ጌርና ክንዛረብ ንኽእል ኢና። Beispiel ንርአ። Ich werde morgen einkaufen. ሕጂ ich werde morgen einkaufen ምስ በልና ich gehe morgen in den Supermarkt ማለት እዩ። ብኻልእ ኣዘራርባ ብሓጺሩስ ich werde morgen einkaufen እንተልናስ ጽባሕ ንግሆ ስፔዛ ክገብር እየ ምባል እዩ። Ich werde morgen einkaufen እንተልናስ ጽባሕ ንግሆ ስፔዛ ክገብር እየ ምባል። Ich gehe morgen in den Supermarkt. ኣብ ሱፐርማርኬት እንተኸይደ ስፔዛ ክገብር እየ ንምባል ንዛረበሉ ich werde morgen einkaufen ንብል። እታ gehe morgen ዘላ ብምንታይ ተተኪኣ ኣላ? ብ werden ተተኪኣ ኣላ። In der Zukunft ማለት እዩ። ኣብ future ማለት መጻኢ ማለት እዩ። Also zweites Beispiel. Das wirst du das schaffen ማለት ከዓ ich glaube du kannst es machen ማለት ከምዚ du wirst das schaffen፣ du wirst das schaffen ማለት ክትዕወት ኢኻ፣ ክትዕወተሉ ትኽእል ኢኻ ንስኻ። Ich glaube ማለት እዩ። Ich glaube, dass Ich glaube, du kannst es machen. ክትገብሮስ ክትዕወተሉስ ትኽእል ኢኻ ንምባል ንጥቀመሉ። Noch Beispiel. Es wird bald kommen. Es wird bald kommen ከዓ ኣብ ሓፂር ግዜ፣ er wird, sorry, er wird bald kommen ከዓ ኣብ ሓፂር ግዜ ሲ ክመፅእ እዩ። Er ist noch nicht da. ግን ኣይመፀን ኣሎ። Aber er wird gleich da sein ማለት እዩ። ኣብ ዝተወሰነ ግዜ ደቃይቅ ግን ክመፅእ እዩ ክንብል ተዛኾነስ er wird bald kommen ማለት እዩ። Er wird bald kommen ማለት እዩ። ፀኒሑ ድሕሪ 1 ደቂቕ ወላ ክኸውን 10 ደቂቕ ክኸውን ይኽእል፣ ድሕሪ 1 ሰዓት ክኸውን er wird bald kommen ክመፅእ እዩ ንብል ንጥቀመሉ ማለት እዩ። ግን ብዛዕባ መፃኢ ኢና ንዘረብ ዘለና ማለት እዩ። Noch Beispiel. Wir werden im Sommer verreisen ማለት ከዓኒ፣ verreisen ማለት ከዓ unsere Reise ist vor dem Sommer geplant ማለት እዩ። ኦረዲ ናትና እቲ Urlaub ናትና እቲ verreisen ጌርናዮ ዘለና እቲ ፍላይ ንገብሮ ማለት እዩ። መዓስ ማለት እዩ? ኣብ ዞመር ጌርናዮ ከም ዘለና ከዓ ኣለና። Wir werden im Sommer verreisen ማለት ከዓ ኦረዲ ግን ኣይከድናን ኣላ፣ ብዛዕባ መፃኢ ኢና ንዘረብ ዘለና። ሕጂ ኣብ ሕጂ ኮይንና ማለት እዩ። werden ሕጂ ብዛዕባ መፃኢ ማለት እዩ። ንኣብነት Sie werden viel lernen müssen ትብል ዘለኻ in der Zukunft müssen Sie viel lernen ማለት እዩ። Ich werde viel lernen muss, müssen ተባሂሉ ሕጂ ኣነ ግድን ክመሃር ኣለኒ፣ ምክንያቱ in der Zukunft muss ich viel lernen ማለት እዩ። ኣብ muss ich viel lernen ማለት ብዛዕባ መፃኢ፣ ኣብ መፃኢ ናተይሲ ግድን ክመሃር ከም ዘለኒ ንምግላፅ ክብል ከሎ Sie werden፣ Sie werden viel lernen müssen ተባሂሉስ ከፅንዑ ኣለዎም፣ ከፅንዓ ኣለዎም ክብል ተባሂሉ Sie werden viel lernen müssen ማለት እዩ። ክሓልፉ ተደኣ ኮይኖም ከፅንዓ ኣለዎም ክብል ተደኣ ኮይኑ ማለት እዩ። ሶ ኣብዚ እንተ ደኣ ኣስተውዒልና፣ ካልእ ናይ መወዳእታ ማለት እቲ ምናልባት ብዝተፈላለዩ እኳ ክንገልፆ ፀኒሕና ኣለና። እቲ ich werde እንታይ ኢልናስ ብዛዕባ ህልው ማለት እዩ። Ich werde። Wurde እንተ ደኣ ኮይኑ ከዓ፣ wurde እንተ ደኣ ኮይኑ ከዓ ናይ ሕሉፍ ናይ werde ማለት እዩ። Du wirst፣ wurdest ከዓ እዚ ልክዕ ከምኡ ማለት እዩ። ምናልባት እዚ ብዙሕ ግዜ ንፈልጦ ንኸውን ኢና። Er werde፣ sie werde፣ es wurde፣ wurde ከዓ ኸውን ሽዑ እቲ ናቱ ሕሉፍ ማለት እዩ። Präteritum ማለት እዩ። Wir werden፣ ሶሪ፣ እዚኣ ኣ ገይረ ኣለኹ፣ ግን ኤ እያ፣ እታ ኣ ዘላ ኤ ትኸውን ማለት እዩ። Werden እያ ትኸውን። እቲኣ ከዓኒ wurden ማለት ከም ዘላታ ማለት እዩ። Ihr werdet፣ ihr wurdet ከዓ ንብላ ኣብዚኣ፣ wurdet ከዓ ንብላ ኣብዚኣ። Sie werden፣ wurden፣ wurden ከዓ፣ wurden ከዓ ኣብቲኣ፣ wurden ከዓ ንብል። ኣብዚኣ ተዘስተውዒልና፣ es wird kalt፣ es wird kalt፣ ሓንቲ ናይ መወዳእታ Beispiel ማለት እዩ። Es wird kalt፣ es wird kalt። ሕጂ es wird kalt ተደኣ ኢልና፣ ኦረዲ ምሻሎ ንዝተወሰነ ድሕሪ ፍርቂ ሰዓት ክኸውን ይኽእል፣ 1 ሰዓት ክኸውን እንታይ ይኹን፣ kalt ክኸውን ማለት እዩ። Kalt፣ es wird kalt ክኸውን እዩ ንብል ኣለና። ኣብ es ist kalt geworden ተደኣ ኢልና ግን ኦረዲ kalt ኮይኑ ማለት እዩ። Es ist kalt geworden። Kalt geworden ከዓ ኦረዲ kalt ከይኑሎ ንብል ንምባል ማለት እዩ። ክቡራት ተኸታተልቲ፣ ናይ ሎሚ ዝነበረት እዚኣ ትመስል ነይራ። ጠቒማትኩም ትኸውን ከዓ ተስፋ ይገብር። ኣብ ዘለኹሞ ሰላምን ጥዕናን ተመነኹ። ብኻልእ ትሕዝቶ ስጋብ ዝመጻኩም ኣብ ዘለኹሞ ሰላምን ጥዕናን ፍቕርን ሓጎስን ድማ ይምነ። የቐንየለይ ክሳብ እዛ ሰዓት እዚኣ ስለ ዝተኸታተልኩምኒ። ሓቢርና ንምሃር፣ ሓቢርና ድማ ንዕበ።